ሰላም ጋይስ፣ ሎማዓንቲ ምሳኹም ዘለኹ ናሆሚ። ናይ ሎማዓንቲ ቪድዮ ከዓ ቻነል ኣከፋፍታ ማለት እዩ። ናይ 2025 ቻነል ካብ መጀመርያ ስጋብ መወዳእታ ማለት እዩ። ካብ ጂሜል ደሎ ስጋብ መወዳእታ ቻነል ከፊትካ ገንዘብ ከመይ ጌርካ ትኽፈለሉ ደረጃ ትበፅሕ ክንርኢ ኢና ማለት እዩ። ሶ ናይ ሎማዓንቲ ቪድዮ ካብ መጀመርያ ስጋብ መወዳእታ ብሓንሳብ ንፅናሕ። ክጠቕመኩም እያ ዝብል እምነት ኣለኒ። ምናልባት ዘይተረዳእኩም ነገር እንሃልዩ ከዓ ኣብ ኮመንት ኣስፍሩ። ከምቲ ኩሉ ግዜ ዝብለኩም ሽመይ ናሆም ይበሃል። ናብዛ ቻነል እዚኣ ትመፁ ከዓ ጠቓሚ ከምኡ ከዓ መሃሪ እቲ ናተይ ላይፍ ኤክስፐሪንስ ከምኡ ከዓ ዘለኒ ዝፈልጦ ከዓ ንሰባት ምክፋል ደስ ስለ ዝብለኒ ካብኡ ዝተበገሰ ማለት እዩ። ቴንክ ዩ ሶ ማች። ምሳይ ፅንሑ ማለት እዩ። መጀመርያ ኢሜይል ኢኻ ትኸፍት። ሶ ክሬት ኣካውንት ዝብል ኣሎ ኣብዚ። ናትና ኢሜይል ክነእትዎ ንኽእል ኢና። እንተዘይኮይኑ ግን ሓድሽ ስለ ንኸፍት ሕጂ ኩሉ ግዜ ዩቱብ ክትከፍት ከለኻ ካብ ዝነበረ ኣካውንትኻ ትጥቀም ሓድሽ ምኽፋት ፅቡቕ እዩ ዝብል እምነት ኣለኒ። ምክንያቱ ሊሚት ስለ ዘይብሉ እቲ ኣካውንት ንኸፍቶ ማለት እዩ። ኣብዚ እንታይ ኢና ንመርፅ ሕጂ? ኣብዚ ክልተ ኦፕሽን ኣለና ማለት እዩ። መጀመርያ for my personal user ዝብል ኣሎ፣ use for my work, my business ገለ ዝብል ኣሎ። ንሕና ግን እንታይ ኢና ንመርፅ? እቲ ናይ መጀመርያ ፐርሰናል ዝብል ዘሎ ማለት እዩ። ናይ ፐርሰናል ዝብል ዘሎ። ሶ ሽምና ኢና ኣብዚ ከዓ ንኸፍት ማለት እዩ። ሽምና ነቐምጥ ማለት እዩ። እዚ ሽምና ነቐምጦ ከዓ እንታይ እዩ? ኩሉ ግዜ ኣብቲ መወዳእታ ዩቱብ እቲ ሕጊ መሊእናዮ 1000 ሳብስክራይብ፣ 4000 ዊች ኣወር ምስ መላእናዮ ገንዘብ ክንክፈል ናይ ዩቱብ ፓርትነር ክንከውን ኣፕላይ ክንገብር ከለና ሽምና ማለት እዩ። ኤዲት ክንገብሮ ንኽእል ኢና፣ ግን ኢትስ ኦኬ። ግን እንታይ ዝበሃሉ ንግበሮ ማለት እዩ። ብሽምና ንግበሮ፣ ሽመይ ክብሎ እዩ ማለት እዩ። ኦኬ፣ ኔክስት ክብላ ኣብዚ። ኣብዚ ከዓ ዝተወለድናሉ ማለት እዩ። ዴት ኦፍ በርዝ ይብል ኣሎ፣ መርፂ ኢና ማለት እዩ። ድላይኩም ክትገብሮ ትኽእሉ ኢኹም። ፅባሕ ማለት ዳሕራይ ኤዲት ስለ ትገብሮ፣ ኤኒዌይስ ንሕጂ ንግበሮ። ኣብዚ ጀንደር ከዓ ከከም ፆታና ማለት እዩ። ካልእ ፆታ ተልዩ ምናልባት እንደ ኔክስት ክብላ ኣብዚ ማለት እዩ። ሕጂ እንታይ ኢና ንኸፍት ዘለና? ኣካውንት ኢና ንኸፍት ዘለና፣ ቻነል ኣይኮነን ማለት እዩ። ግን ካብ መጀመርያ ስጋብ መወዳእታ ራእይንሞ ፅቡቅ ጌርና ከርእየኩም ማለት እዩ። ሶ ንኸይድ ማለት እዩ ደቂ ዓበይቲ። ካብዚ ሰለስተ ኦፕሽን እዚ ካብዚ ዘሎ ኦፕሽን ክንመርፅ ንኽእል ኢና ዝኾነ ማለት እዩ። ደስ ዝበለና፣ እንተዘይክኢልና ከዓ ካልእ ክንገብር ንኽእል ኢና። ናይ ሕጂ ግን እንታይ ክገብር እየ ኣነ? ሓንቲ ክመርፅ እየ ማለት እዩ። ካብዚ ናሆም ዕቑባይ ትብል ዘላ፣ ያ፣ ናሆም ዕቑባይ ክመርፅ እየ ማለት እዩ። ምናልባት መስመር እንታይ ዝበሃሎ ክኾን ይኽእል፣ ኢትስ ኦኬ። ግን እቲ ዕላማ ኣካውንት ንምኽፋት ስለ ዝኾነ ንራእዮ ማለት እዩ። ኣብዚ ፓስወርድ ይብል ኣሎ፣ ፓስወርድ ከዓ ናትና ንገብረሉ ማለት እዩ። ኤኒዌይስ ኦኬ፣ ክገብረሉ እየ ኣነ። ከም ተወሳኺ ከዓ ንእግረ መንገድና ኣብዚኣ ቻነል ከምኡ ሳብስክራይብ እንዳገበርና ንሕለፍ ማለት እዩ ደቂ ዓበይቲ። ቴንክ ዩ ሶ ማች። እታ ስክሪንሾት ተገብረና ከዓ ፅቡቕ እዩ። ሕማቕ ኣሎ ፅቡቕ ኣሎ ክንፈልጦ ስለ ዘለና ከይንርስዖ ማለት እዩ። ኦኬ፣ እታ ኣካውንት እዚኣ ትኸውን ዘላ ማለት እዩ። ናሆም ዕቑባይ ትብል ዘላ ንዕለትካ እታ ምስ ኢሜይላ ማለት እዩ። ሶ ኔክስት ክንገብራ ኢና። ኣብዚ ከዓ እቲ ሕጊ ማለት እዩ። ርኢኹሞ ትኾኑ ኢኹም ቅድሚ ሕጂ እኮ ኣብታ ናተይ ካልእ ፖስት ኢለ ነይረ ብላፕቶፕ ከመይ ጌርካ ይኽፈት። ግን ኤኒዌይስ እዚ ከዓ ኣሎ ማለት እዩ እቲ ሕግታት ገለ። ሶ ኣግሪ ክንገብሮ ኢና ማለት እዩ። ወዲና ኣለና ስጋብ ኣብዚ። ኦኬ፣ ንዕለት ከዓ እታ ቻነል ሕጂ ኣብዚ ኣላ ማለት እዩ። እዛ ክንከፍታ ዝፀናሕና ኢሜይል ከፊትና ኣለና ኢሜይል። ሶ እንታይ ኢና ክንገብር ሕጂ? ቻነል ኢና ክንከፍት ማለት እዩ። ሶ ክንከፍታ ኢና ማለት እዩ። እታ ኣካውንትና ኣላ ኣብዚ። ኦኬ፣ ሕጂ ከፊትና ኣለና ኣካውንት፣ ኣካውንት ከፊትና ወዲና ኣለና ማለት እዩ። እዚ ኣካውንት ከፊትና፣ መብዛሕትኡ ግን ዝሽወድ ሰብ እንታይ ኣሎ መሲልኩም ኣብዚ? ኣካውንትን ቻነልን ይፈላለዩ። ኣካውንት እንድሕር ሃልይካ ናይ ዝኾነ ሰብ ሳብስክራይብ ክትገብር ትኽእል ኢኻ፣ ላይክ ክትገብር ትኽእል ኢኻ፣ ኩሉ ነገር ክትገብር ትኽእል ኢኻ፣ ናይ ሰብ ዩቱብ ማለት እዩ። ኢቨን ዩቱብ ከፊትካ ክትርኢ ትኽእል ኢኻ። እስኻ ግን ዩቱብ ኣለካ ማለት ኣይኮነን፣ ወይ ቻነል ኣለካ ማለት ኣይኮነን። ሶ ከምዚ ስለ ዝኾነ ኦልሬዲ ኣካውንት ከፊትና ኣለና፣ ቻነል ክንከፍት ኢና ሕጂ ከዓ ማለት እዩ። ነለኩም ኣብዚ ማለት እዩ። ሶ እዚ ስእሊ ክንገብረሉ ኢና፣ ከምኡ ከዓ ሽም ከዓ ክንመርፀሉ ኢና ማለት እዩ። ናሆም ናይ ጌርና ኣለና ሽም ማለት እዩ። ሶ ፕሮፋይል ከዓ ክንገብረላ ኢና። ፕሮፋይል ከዓ ጌርና ኣለና ማለት እዩ። ፕሮፋይል ከዓ ጌርና ኣለና። መሪፅኩም ኢኹም ደስ ዝበለኩም ፕሮፋይል ማለት እዩ እዮም ትገብርሉ። ሶ ኣብዚ እንድሕር ትሪእዋ ኣለኹም ኮንኩም ክሬት ቻነል ዝብል ኣሎ። ኦልሬዲ ሽም መሪፅና ኣለና፣ and then ፒክቸር ጌርና ኣለና። ሶ ክሬት ቻነል ዝብል ኣሎ፣ ወዲና ኣለና ማለት ክሬት ቻነል ዝብሎ ማለት እዩ ኣብ መወዳእታ። ሶ በቃ ኣብዚ ነለኩም ሕጂ ፖስት ክንብል ንኽእል ኢና ማለት እዩ። ላይክ ሾርት ቪዲዮ ፖስት ክንብል ኢና፣ and then ሎንግ ቪዲዮ ማለት እዩ። ሶ ሕጂ እዚኣ ከፊትና ኣለና፣ ቻነል ከፊትና ኣለና፣ ኢሜይል ከፊትና ኣለና። ሶ ሕጂ ናበይና ንከይድ? ናብ ዩቱብ ስቱዲዮ ዝብል ኣሎ ማለት እዩ። ዩቱብ ስቱዲዮ ቅድሚ ሕጂ ኣይነበረን ኣፕሊኬሽን ማለት እዩ። ሕጂ እንታይ ኢኻ ትገብር? ናብ ክሮም ትኸይድ፣ ኣብ ጉግል youtube.com ኢልካ ከፊትካ ኣሎ። ላይክ ዝንሕ ናብ ክሮም ትኸይድ፣ ኣብ ክሮም ከይድካ youtube.com ትብል ማለት እዩ። ዳት ኮም ትብል። ኦኬ፣ ተኸይድ ናብዚ። ኣብዚ እዛ ትሪእዋ እንድሕር ኣለኹም ዲስክቶፕ ሳይት ትብል ዘላ ግን ክትበርህ ኣለዋ እሳ ማለት እዩ። ሶ ኣብ ስቱዲዮ ኣለና ማለት እዩ። ሕጂ ኣብ ናትና ቻነል ኬኑስ ኣብ ስቱዲዮ ኣለና ማለት እዩ። ሶ ከምዚ ክሳብ ዝኾነ እዚ ናትና ሕጂ ናትና ኣብዚ ፀግዕ ነለትኩም ማለት እዩ። በዚ ነለትኩም እዚኣ ማለት እዩ። ሶ ኣብዚ ኣካውንት ክንቀይሮ ኢና። እዚ ቻነልና ማለት እዩ። መጀመርያ ቻነል ክንከፍት ከለና ከምዚ ኢሉ ይመፀልና ማለት እዩ። ኣብ ዩቲዩብ ኣብ ስቱዲዮ ኢና ዘለና ሕጂ። ሶ ከምዚ ኢሉ ኣሎ፣ ግን ዳውንሎድ ክንገብሮ ኢና እቲ ኣፕሊኬሽን ማለት እዩ። ኣፕሊኬሽን ዩቲዩብ ስቱዲዮ ዝብል ኣላ፣ ንዓ ክንገብራ ኢና። እሳ እንተዘይመፅኣትልኩም ከዓ ኣላትኩም፣ ግን ኣብ ክሮም ከድኩም youtube.com ኢልኩም ናብታ ድበልኩም እታ ዲስክቶፕ ትብል ተብርህዋ ማለት እዩ። ኤኒዌይስ ካብኣ ወፂና ሕጂ ናብታ ዩቱብ ስቱዲዮ ክንከይድና ማለት እዩ። ኣላትና ኣብዚ፣ ያ ኣላትና ኣብዚ፣ ወይት ኣብዚ የላን። ኣብዚ ዳውንሎድ ክንገብራ ኢና ማለት እዩ። ብሓንሳብ ከይድና። ኦኬ፣ ዩቱብ ስቱዲዮ ያ ዘለትኩም ኣብዚ። ኤኒዌይስ ስቱዲዮ ኣብዚ ዘለትኩም ማለት እዛ ቀያሕ youtube.com ትብል ዘላ ዳውንሎድ ክንገብራ ኢና ማለት እዩ። ንስኹም ከዓ ትገብርዋ ማለት እዩ። መጀመርያ ካ ኮንፊውዝ ድገብረካ ግን ምሳይ ኢኹም ትኽእል እታ ድገብራ ዘሎ ከዓ እንድሕር ጌርኩማ ክርዳእኩም እዩ ስቴፕ ባይ ስቴፕ ማለት እዩ። ብሓንሳብ ዝርዳእካ ነገር ኣይኮነን። ኣይ ኖው። ሶ ኦፐን ክንብላ ኢና ኣብዚ ማለት እዩ። ሕጂ ኣካውንት ምረፅ ዝብለና ማለት እዩ። መጀመርያ ስለ ዝኾነ ስለ ከፊት ይፈልጥ ማለት እዩ። ሶ እዛ ናተይ ድመርፅ ሕጂ ቻነል ክንከፍታ ዝፀናሕና ናሆም ናይ ትብል ዘላ ማለት እዩ። ጌት ስታርት። ሶ ነለኩም እዚ ማለት ነለኩም ትሪእዎ እንዳለኩም ቶታል ሳብስክራይበርስ ናት ላይክ ወላ ሓንቲ የብልናን። ኣብዚ ግን ቪውስ ዝብል ኣሎ፣ ዎች ሃወር ዝብል ኣሎ። እዚ ማለት ዎች ሃወር ማለት እቲ 4000 ክመልኣሉ ዘለዎ ክፋል ማለት እዩ። እዚ ቪውስ ከዓ እቲ ዝረኣየልና ቪዲዮ ቻነል ናትና ከዓ እሱ እዩ ማለት እዩ። ኣብዚ ትሪእዎ እንድሕር ኣለኹም ኣብ ታሕቲ ከዓ ዳሽቦርድ ዝብል ኣሎ፣ ኮንተንት፣ ኣናሊስት፣ ኮሚኒቲ፣ ኤርን ዝብል ዘሎ ከዓ ናይ ገንዘብ ማለት እዩ። ሶ ዳሽቦርድ እንድሕር ከይድና ወላ ሓንቲ ስለ ዘይብልና ወላ ሓንቲ የብልናን። ኮንተንት ፖስት ድበልናዮ ስለ ዘየለ ነለካ ስታርት ሼሪንግ ኣይዲያስ ዝብል ኣሎ። You can upload a video, make a short and lots more ዝብል ኣሎ። ሶ ክሬት ክንገብር ቪዲዮ ክንዘርግሕ እንድሕር ኮይና ኣቲና ንዝርግሕ ማለት እዩ። ኣናሊስት ከዓ ነለኩም ኣብዚ። እዚ ኣናሊስት ዝብል ዘሎ ከዓ ረኣይዎ ማለት እዩ። ቪውስ ዜሮ እዩ ዘሎ ስለ ዘይብልና ማለት እዩ። ዎች ሃወር ስለ ዘይፖስተትና ሰብ ስለ ዘይረኣየልና ዜሮ እዩ ዘሎ ማለት እዩ። ሳብስክራይበርስ ከዓ ከምኡ ማለት እዩ። ወላ ሓንቲ የብልና ማለት እዩ። መጀመርያ ቻናልና ስለ ዝኾነ እዚ ኮሚኒቲ ከዓ እንታይ ዝብል ዘሎ? እዚ ኮሚኒቲ ከዓ ፖስት እንድሕር ክንብል ደሊና፣ ላይክ ኮሚኒቲ ከዓ ሰባት ምሳና ማለት እዩ። ሰባት ምሳና እንታይ ይባሉ ክገብሩ እንድሕር ደልዮም፣ and then ፖስት ክንብል እንድሕር ደሊና፣ ስእልታት ድዩ ወይ ዝኾነ ፅሑፋት ድዩ ኣብዚ ኮሚኒቲ ማለት እዩ። ኣብቲ ፖስት ዝበሃሉ ኣብኡ ፖስት ንብል ማለት እዩ። ኣብዚ ኤርን ከዓ ናይ ገንዘብ ማለት እዩ። እዚ ኤርን ናይ ገንዘብ ንብለኩም ዘለኹ ከዓ ነለኩም ኣብዚ ብዙሕ ኣሎ ማለት እዩ። ማለት እንታይ እዩ? ኣብዚ ሜምበርስ ትብል እንድሕር ሃልዩ ርኢኹሞ ሰባት ኣብቲ ናትካ ቻነል ኢንተረስት እንድሕር ኮይኖም፣ እሶም ምሳኻ ጆይን ይገብሩ እሞ ንወርሒ ድዮም ገለ ዝኸፍልዎ ማለት እዩ። ብናትካ ንስኻ ትገብሮ ኣሎ ንወርሒ ክንደዚ ገለ ዝብል ዋጋ ተውፅኣሉ፣ እሶም ምሳኻ ጆይን ይገብሩ። ቅርሺ ድዮም 2 ቅርሺ ድዮም በብወርሒ ካብ ኣካውንቶም እንዳተቆርፀ ናባኻ ይኣቱ ማለት እዩ። እዚ ግን ንዕኦም ዝኸውን ቪድዮ ጥራይ ክሰርሕ ኣለካ ማለት እዩ። እሱ እንታይ እዮም ዝሕግዘካ ግን ሜምበርስ እስኻ ክሰርሕ ይሕግዘካ ማለት ክትተባባዕ ነቲ ናትካ ሜምበር ነቲ ናትካ ኦዲየንስ ክትብል የተባባዓካ እዩ ማለት እዩ። ሶ እዚ ይመስል ማለት እዩ። እዚ ኩሉ እዚ ናይ ገንዘብ ኣፕላይ ክንገብር እንድሕር ኮይና ክንመልኦ ኣለና እቲ 1000 ሳብስክራይበር and 4000 ዎች ሃዋር ዝብል እሱ መሊና ኢኻ ኣብዚ እትገብር ማለት እዩ። ሶ ከምዚ ዝብል ኣሎ። ኣብዚ ኸ ኣለኩም እቲ ሕግታት ከዓ ኣለኩም ኣብዚ ማለት እዩ። እዚ ዝነለ ሕግታት መሊእኻ ኣፕላይ ክትገብር ምስ ትኽእል እዩ ማለት እዩ። እዚ ሕጂ ባዶ እዩ ዘሎ፣ ግን ይመልእ እዩ ማለት ሰማያዊ ይኸውን እዩ ምስ መለአ። ኤኒዌይስ፣ ሳብስክራይበር ዜሮ እዩ ዘሎ፣ 1000 የድልየና ማለት እዩ። ኣብ ሓደ ዓመት ማለት እዩ፣ ነለኩም ኣብዚ መዓልቲ ማለት ኣብ 365 መዓልቲ ኣብ ሓደ ዓመት ማለት እዩ፣ 12 ወርሒ 4000 ዎች ሃወር ማለት እዩ። ፓብሊክ ዎች ሃወርስ ማለት እዩ። ፓብሊክ ጌርካዮ ቪዲዮታትካ ዎች ሃወር 4000 ክመልእ ከሎ ኣብ ሓደ ዓመት። ኣብዚ ኸዓ ሾርት ቪውስ፣ ሾርት ቪዲዮታት ፖስት ዝበልናዮ ኸዓ ኣብ ሓደ ዓመት ኣብ 90 መዓልቲ 10 ሚልዮን ክረኣየልካ ኣለዎ ማለት እዩ። ሶ ከምዚ ይመስል፣ ሽዑ ኣፕላይ ትገብር ኣብዚ ማለት እዩ። ኣብዚ ግን እንታይ ኢሉ ኣሎ? ቱ ስቴፕ ቨሪፊኬሽን ድብል ኣሎ ማለት እዩ። እዚ ማለት ከዓ ኣካውንትኻ ናትካ ቻነል እዚ ቱ ስቴፕ ቨሪፊኬሽን ድሕር መሊእካዮ ናትካ ኣካውንት ቴክ ኬር ይኾኑ ማለት እዩ። ከምዚ ዝተሓለወ ወይ ሴኩሪቲ ይኾነልካ ማለት እዩ። ዝኾነ ሃከራት ሃክ ይግበር ይገብረልካ ማለት ክበርህ ኣለዎ እሱ። ኦን ክንገብሮ ኢና ማለት እዩ። ኦን ክንገብሮ ከዓ ከነማልኦ ዘለና ኣሎ ኣብዚ ማለት እዩ። ሶ፣ ኦኬ። ክንከይድና ማለት እዩ። እዚ ከነብሮ ኢና ማለት እዩ። ፎን ናምበር ናይ ንኣድ ንብሎ። ኣብዚ ፎን ናምበር ናተይ ክእትዋ እየ። ምናልባት ናተይ ከም ዝበልኩኹም ብዙሕ ቻናላት ስለ ዘለዋ ደይ ክሰርሕ ዝኽእል እያ። ኤኒዌይስ፣ ኦኬ፣ ኮድ ልኢኽልይ ኣሎ ሕጂ። እቲ ኮድ ክነእትዎ ኢና ማለት እዩ። ኮድ ኦልሬዲ እትየ ኣለኹ። ሽዱሽተ ኮዳት እየን ምስ ለኣኸልና እሰን ንገብረ ማለት እዩ። ቬሪፋይ ንገብረ ማለት እዩ። ሶ፣ ነለኩም ራይዎ ሕጂ እዚ ጉግል ፕሪሚየር ፎን ናምበር ኣድ ኮይኑ ኣሎ ማለት እዩ። ዳን ንብሎ ማለት እዩ። ሶ፣ ከፊትና ኣለና ኣብዚ ቱ ስቴፕ ቨሪፊኬሽን ይበሃል ማለት እዩ። ናብ ክንምለስ ኢና ማለት እዩ። ሶ፣ ናው ተመሊስና ኣለና። ነለኩም ራይዎ። ሶ፣ ቅድም ኣይበርሀን ነይሩ፣ ሕጂ ግን ኦን ኮይኑ ኣሎ ማለት እዩ። ተርን ኦን ጌርና ኣለና፣ ነለኩም ኣብዚ ራእዮ ማለት እዩ። ቱ ስቴፕ ቨሪፊኬሽን ተርን ኦን ጌርና ኣለና። ተርን ኦን ክኸውን ስለ ዘለዎ። ኦኬ። ኦልሬዲ መሊእና ኣለና ማለት እዩ። ሕጂ በቃ ወዲና ኣለና። ኣፕሎድ ክንገብር እንድሕር ኮይንና ዩቲዩብ ከዓ ንኣብነት ሴቲንግ ክንኣቱ ኢና፣ ቸክ ክንገብር ኢና ማለት እዩ። ኣብዚ ከዓ ነለኩም ራዮ፣ ፓብሊሽ ኖቲፊኬሽን፣ ካረንት፣ ላይክ፣ ገንዘብና ማለት እዩ። ንኣብነት ብምንታይ ክኽፈለና ንደልዮ ማለት እዩ። ብየናይ ሃገር፣ USA ነለኩም ዝተፈላለዩ ሃገራት ኣሎ። ኣብዚ ብUSA ኢና ንገብሮ። ኣብ ዝደለናዮ ሃገር ብዝደለናዮ ማለት እዩ ንገብሮ ንኽእል ኢና። ኦኬ፣ ኣብኡ እሱ ንቕይሮ። ኣብዚ ከዓ እዚ ፐርሚሽን ድብል ኣለኻ፣ ንኣብነት እስኻ ዲኻ ወይ ማናጀር እንድሕር ሃሊካ ገለኻ ትቕይረሉ እዩ ማለት እዩ። እዚ ኣቲኻ ኣሎ፣ you can change ገለ ዝብል ኣብዚ ከነማልኦ ዘለና ነገር ኣሎ። ሶ፣ እሱ ኖርማል እዩ ማለት እዩ። ምስ ግዜ ክሰርሓልኩም ይኽእል እዩ፣ እንድሕር ደሊኹም ቀጻልነት ማለት እዩ። ኣብዚ ከዓ ቻነል ክንቅይር እንድሕር ደሊና ከዓ ቻነልና ንቕይር ማለት እዩ። ግን እታ ቻነልና ንህለትኩም ኣብዚ ናሆም ናይ ትብል ማለት እዩ። ኣፕሎድ ክንገብር እንተደሊና ከዓ ከምዚ ጌርና ኣፕሎድ ንገብር ማለት እዩ። ዝደለናዮ ቪድዮ ካብዚ ኣፕሎድ ክንገብር ንኽእል ኢና ማለት እዩ። ሶ፣ ኣፕሎድ ንኣብነት፣ ያ፣ ሕጂ ኣፕሎድ ክንገብራ እንድሕር ደሊና፣ ኣብዚ ኣሎ ከነማልኦ ዘለና ማለት እዩ። እዚ ታይትል ድብል ኣሎ። ታይትል ንኣብነት፣ እታ ቪድዮኻ ብዛዕባ ምንታይ ማለት እዩ? ንኣብነት ብዛዕባ ኣካውንት ምኽፋት ድዩ ወይ ብዛዕባ ዝተፈላለየ ክትከውን ትኽእል እያ። ሶ፣ ኣብዚ እዛ ናይ ሎማዓንቲ ቪድዮና ከምዚ ከምዚ እያ ማለት እዩ። ከመይ ጌርካ ከምዚ ትገብር ገለ ኢልካ ትጽሕፍ ማለት እዩ። ሶ፣ እዚ ታይትል ይበሃል። ኦኬ። ካልእ ኣብዚ ዘለኩም ኣብዚ ዲስክሪፕሽን ገለ ድበሃል ኣሎ። ኣፕሎድ ምስ ገበርናዮ ከዓ ኣሎ ይመፀልና እዩ ማለት እዩ። ዲስክሪፕሽን እንታይ ንፅሕፈሉ፣ ሃሽታግ እንታይ ንገብረሉ ገለ ይመፀልና እዩ ማለት እዩ። ሶ፣ እዛ ቪድዮ እዚኣ ከምዚ ትመስል ማለት እዩ። ኣፕሎድ ኣይገበርናያን ግን ወዲና ኣለና ማለት እዩ። እዚኣ እዚ ዝበልኩኹም ኣናላቲክስ ከዓ ነለኩም ኣብዚ ማለት እዩ። ዝደለናዮ ማለት እዩ። ከምቲ ዝበልኩኹም ኣብዚ ክንማልኦ ዘለና ነገራት። ኦኬ። እዚ ኮንተንት ናትና ከዓ እንታይ ይመስል ማለት እዩ። ኣድሰንስ፣ እዚ ኣድሰንስ ዝብል ዘለኻ ነለኩም ኣብዚ ማለት እዩ። ቪድዮታትና ክንደይ ሳብስክራይብ ገለ ወይ ሻዋራትና ኩሉ ማለት እዩ። ሶ ኣብዚ ነለኩም ማለት እዩ። መወዳእታ ከምዚ ይመስል ማለት እዩ። ኮፒራይት ንሕር ኣልዮ ቪድዮታት ካበይ ትሪኦ ነለኩም ኣብዚ ኮፒራይት ዝብል ከምዚ ጌርካ ቻነል ትኸፍት ማለት እዩ። ሶ ከቢድ ኣይኮን ድብል እምነት ኣለኒ። ቀሊል እዩ። እንድሕር ከቢድኩም ከዓ ኣነ ክሕግዘኩም ይኽእል እየ ማለት እዩ። ጀስት ንስኹም ጥራይ ተዳለዉ። ኣነ ፍሪ ኣብ ዝኾንኩሉ ምሳይ ኮንታክት ጌርኩም ክትራኸቡ ትኽእሉ ኢኹም ማለት እዩ። ብዓቕመይ ክሕግዘኩም ይኽእል እየ ማለት እዩ። ካልእ እንታይ ኣሎ ደቂ ዓበይቲ? እዚ ይመስል ማለት እዩ። ምናልባት እንድሕር ዩቱብ ሃልዩኩም ከዓ ኣብ ናትኩም ቻናል ከዓ ዝኾነ ደሰክፈኩም ነገር እንድሕር ሃልዩ ክሕግዘኩም ይኽእል እዩ። ሶ ናይ ሎማዓንቲ ቪድዮ እዚ ይመስል። ከምቲ ዝብለኩም ኩሉ ግዜ ናብዛ ቻናል እዚኣ ትመፁ ከለኹም ሳብስክራይብ ከይገበርኩም ኣይትሕለፉ ማለት እዩ። ክጠቕመና ከምኡ ከዓ ክምህረና ድኽእል ስለ ዝኾነ ከምኡ ከዓ ናይ ዩቱብ ዘሎ ኣነ ከም ናተይ ተመክሮ ከካፍለኩም ስለ ዝኾነ መፂኹም ሳብስክራይብ ከይገበርኩም ኣይትሕለፉ። ሳብስክራይብ እንድሕር ጌርኩም ንዓይ ሓጋዚ ስለ ዝኾነ ከም ዝበልኩም ሰፖርት ምግባር ንዓይ ኣይትግደፍዎ። ጠቓሚ ትብልዎ እንድሕር ሃልዩኩም ከዓ ኣብ ኮመንት ብዛዕባ እዚ ይሰራሓልና ወይ ሓግዘና ትብልዎ እንድሕር ሃልዩኩም ከዓ መፂኹም ደውሉለይ ወይ ከዓ ፀሓፉ ማለት እዩ። ኤኒወይ ናይ ሎማዓንቲ ቪድዮ እዚ ይመስል። Thank you so much። የቐንየለይ። ጠጥዑሙ ማለት እዩ።